ኣንታ ኣብዚ ዓለምናስ ክንደይ ክንደይ ነገር እዩ ልርአ። ብጣዕሚ ክንደይ ነገር እዩ ልርአ። ዓለምና ከም ስፍሓታን ከም በዝሒ ሰባን መልክዑን እዩ ልርአ ኣብቲ ዓለምና። ብጣዕሚ ብዙሕ ነገር እዩ ልርአ። ዋ ኣብቲ ዓድና እቲ ሎሚ ሎሚሲ እንታይ እዩ ሃባ እምበይንካ ልብል ዝተስኣነ? ሃባ እምበይንካ ዝብል እቲ ባህልናስ ተኸፋፊልና ንብላዕ፣ ንተሓጋገዝ፣ ዘለዎ ንዘይብሉ የካፍል እዩ ልብል። ግን ሕዚ ልርአ ለሎስ ኣብ መንገዲ እውን ላብ ዓድኻ ደፋእ ደፋእ ላበልካ ኣብ ፀግዑ ፀኒሑ ብእምኒ፣ ኣብ ፀግዑ ፀኒሑ ኮብልስቶን፣ እንደገና ሕልፍ ትበልካ ኣብ ብበሊሕ። ፀተ ዓለም ኮይኑ እዩ ኣብዚ ዓድና። ሕልፍ ሓሊፉ ከዓ ኣብ እዋን ህራስካ ናብ ገዛኻ። ኣብቲ ሎሚ ሰብቲ ሕድሕድ ገዛ ህዝቢ ትግራይ እንታይ ከግንዩሉ ነይሮምዋ? ተን ክዳን ለይቲ ክወስድዎ እንተኾይኖም እምበይ እንታይ ከግንዩሉዋ? ኣብዚ ምልብባም ፅቡቕ እዩ፣ ምስትውዓል ፅቡቕ እዩ። ግዜ ሓላፊ እዩ ንባዕሉ ኢሉ ምውግሑ ኣይቐሪ። እቲ ሕማቕ ተግባር ግን ሕማቕ ታሪኽ ኮይኑ ስለ ልነብር እዚ ምስትኽኻሉ ፅቡቕ እዩ። ኣንቱም ከምዚ ገይርኩሞ ከምዚ ዝበለ ላተንቀሳቐስኩም ዝጠቅም መሲልኩም ትዋፈሩ ዘለኹም ንኡሳት ድማ ዋ ከም ሃገርኩም ፀገምኩም ክኢልኩም ከምቲ ሰብኩም ደፋእፋእ ላበለ ግዜ ክሓልፍ ልምኩረሉ ፀገማት ላተፃወረ ከምኡ ምግባር ተሓጋጊዝካ ምስ ሃገርካ ምሕላፍ እዩ ዝምረፅ። ሓደ ሓዲኦም ድማ ብጣዕሚ ደስ ዝብሉ ሰባት እኒአው፣ ዝተወሰነ ኣታዊ ለግነዩ ናዘሩ ዝተፈናቐሉ ወገናት እውን፣ ናዘሩ ዝተፀገሙ ወገናት እውን፣ ናዘሩ ንዓረቑ ወገናት እውን፣ ናዘሩ ጠዋሪ ዝሰኣኑ ወገናት፣ እናዘሩ ወለዲ ዝሰኣኑ ህፃውንቲ፣ እናዘሩ ንዝደኸሙ፣ ልዕንግሉ፣ ልሕግዙ ኣለዉ። ኣብዚ ዓድና ኣብዚ እውን ኣብዚ ዲያስፖራ ኣብ ደገ ዘለዉ እውን በተሓሳስብኦም ቅኑዓት ዝኾኑ ብፈጣሪ ዝተዓደሉ ሰፊሕ ኣተሓሳስባ ዘለዎም ቅኑዓት ዜጋታት ካልእ ዓዲ እውን ኣለዉ። ብጣዕሚ ልሕግዙ ወገናት ኣለዉ። ንዚኦም ከዓ ፈጣሪ ኣስፊሑ መሊኡ ይሃቦም ንብል። ምርቓና ይብፃሓዮም። ብግልባጡ ድማ ሓደ ሓደ ሃፋትም ዶ ነጋዶ ዶ ነገድና ዶ በርገድና ዶ ልብሉ እንደገና ተን ዝመፃ ሸቐጥ ልለግነይወን ብዝተፈላለየ መንገዲ ኣብ ልዕሊአን ዋጋ፣ ኣብ ልዕሊአን ዋጋ፣ ኣብታ ልዕሊ ዋጋ ዋጋ፣ ኣብ ልዕሊ ልዕሊ ዋጋ ዋጋ፣ ኣብ ልዕሊ ልዕሊ ዋጋ ዋጋ፣ መቋረፂ ዘይብሉ ዋጋ፣ መቋረፂ ዘይብሉ መሸጢ ዋጋ እናደረቡ ኣድጊ ፅዒና ተፅዒና እኳ ዘይትኽእሎ ዋጋ ላዕጠጥ ላዕጠጥ ላበለት ፅዕነት ኸቢድዋ እትኸድ ክሳብ ንመስል ኣብ ልዕሌና ላፀዓኑ ላፀዓኑ መስሓቒ ሃሳሳትን ጓህማማትን ዝገብሩና ድማ ኣለዉ። ነዚኦም ድማ መልእኽቲ ኣለና። ኣቱም ሕደጉ፣ ንዕዘበኩም ኣለና። ፅባሕ ግዜ ክሓልፍ እዩ፣ ክንዕዘበኩም ኢና ኢና ንብለኩም። ሰብ ኣብ ልዕሊ ፀገሙ ልዕሊ ዋጋ ኾልሲስካ ተኣከባ ቅርሺ በይንኻ ምብላዕ ይከኣል ዶ ይኸውን? ሕቶ ምልክት። ስለዚ ምትሕስሳብ ኣብ በረኻ ጥራሕ ኣይኮነን። ምትሕስሳብ ኣብ እዋን ኲናት ጸላኢ መጸ ትበሃል ኣይኮነይ። ምትሕስሳብ ኣብ እዋን ሰላም፣ ምትሕስሳብ ኣብ ዓዲ፣ ምትሕስሳብ ኣብ ዝደኸሙ፣ ምትሕስሳብ ኣብ ዝተፈናቐሉ፣ ምትሕስሳብ ወለድን መዕበይን ኣብ ዘይብሎም፣ ምትሕስሳብ ሞራለንን ስብእነተንን ዝተመንጠላ ኣሕዋትና፣ ኣሓትና፣ ወለድና፣ ምትሕስሳብ ኣብ ዓድና፣ ምትሕስሳብ ካብ ዓድና ወፃኢ እውን ክኸውን ክኽእል ኣለዎ። እዚኣ ናይ ታሪክ ሓደራ እውን እያ። ዋኒን ውሑዳት ኣይኮንትን፣ ዋኒን ብዙሓት እውን ክኸውን ስለ ዘለዎ መልእኽትና ነመሓላልፍ። ክሳብ ብኻልእ ንራኸብ።